ناينا جزينا مال نقحتنا يبر عمقنا خيسعر إنمي نبلا بلوت مستي فقر نجاتح نغيب مع داي نقادف لبون سترر سكون يلن قرق وحك خونيو نبر يا نبر روحنا معدون فلنا مامي قرق منفس سقم تاسقومي بسبرق ريخو وين تعاشو تاريخ تمالين فتاتشو أنفتنا مأزن بحلوف كي تتباتبنا حسابنا ترنع نبها الكحشنا مسائنا متحقيقاس سرت بالي مللينا حيلي صار فغري عاد ما سحبت حلف الكرفنيو يريد راو مالت بغفل نمني بلبي لساني خبط حينا تفرون تغني سلام تخطاتلتنا إز channel كما تخونو تبوك تكونو ناي واترو تمنيتنا يو لومبون كم واترو نخل فتشنا غربيرنا نحنا لاي نزلو كنا مهارلون كنا قحلون زلنا زبلنا يمزيناتاتن تنتنان حزنا لكم قريبنا لنا كسام موداتا مسانا صنحو سفح زغونا رسي كلوانا أبي روبا زكاية زلو أب يوكي أب يو اس كمون أب كال كفالنا علامات زكاية زلو بوليتيكاوي هم كتبعوا من كسعاسات كنرينا نحنا بغمي كسألوانا يخل دما كنرينا كسام موداتا مسايد صنحو لومي مجمريا كجمرو لي جميرة زلو نانا أولمبيكس جستوهابي أقداسي مدري أون كنسمعنا مخنياتو مسمرج أنا أمريكا تاهيسكا أبزي قال كابتن سنبت مسموعان دما هذا كابتن ماي فيفوريت زغونو أباسات ذهبوا ملسس كان سمع. I didn't want to say this because I didn't want to like ruin whatever. But some people said, Bishop, please mention. I don't know. Shall I mention? Okay. It's about the nonsense that happened at Paris Olympic, whatever. Don't mention it. Look, the reason I didn't say anything, because you shouldn't be saying anything to a nothing. Because زم نبحكي تبع زخون باباس نتي أب مخفتنا أولمبيكس ندستجبره ترجع ملسكي هابو اليوم سأنيهم كم تقولوا بتن زوها بوزنا بري ملسي هابولون سأنيهم تزبزحات سلمتاي ملسي زي تبولو مزبلوني بس كده حنم ملسك بيهيلسي نحاد ترجم زي بلو نجر انت هلك عمل ستبلو بمبال تزاريبهم زون حدا لبام زربايو كم قلة سب نسوم سلطغون ما راح تهيمانوت قل جدا ملسك بولو نيروام انت زي اللي دفرت نابي قصوك خي كم زخل ما نم زسعتاي مثلا لذي nothing رزخوني ولا حنت ملسي تبلوني خا ناي بحكي سيد أنا وسرح مخانون كم قمنا جرزي بلهم سباتن جرنا كنريا مالنا كم سلو زخون دما نعتاتهم زقبا ملسي ونيا بالليين مخنياتو قمنا جرنا زي بلو انتاي ملسي تبلو نابليهم دملسو زلو زياون بعلا أقداسي سلو زخوني نقع ملسي توهبلا أقداسي أرسي سلو زنبري نبزحات سدرابيتات نبزو حزبي نبزو بحلي نبزو حيمانوتات زيدا فري بفلاين كرسنا زيدا فري أكايدا سلو زنبري كاب جميرو كساب زغصلو زلو أولمبيكس كاب كونتروفرسي ناب كونتروفرسي دك تبعتيو أبناي دك أنستيوت أوتايت أوتلو ناتبالي دارقا بخلو معاد حشوية زنبرو وددر كم زنبري زيناي أولمبيكس زكر نعوية دما ملسوزو بزلو. from the president of that country to the organizers and to those whatever, they're all nothing. Because when you behave in such a way according to human morals and Christian values and morals, you're definitely a nothing. So what do you say to a nothing? سنتهم زول زلو كامر احنا يتهاجر جمير كاتم كلهم ابتي نزي حماق تكبر اب مدلاو زتواسو نخلعتهم نيب حق تحزنوا ولا حنت ترجم يا بالكمن ترجم زي بل سبد ما كل زي ترجم زي بل سرح يود سرح بمبال نيب حكي شمام تقيسهم نتناقل نتوم سبعة ما ولا بالشمام تقصوهم قل بتخكل نتوم سبعة بزمل بزنس ملقتي ملسيبهم لو مالو شفاف الكات على فدي كونس نصور زخانه اتملسا وهابهم نبعلو كم زي
قال خيصلوان فريهم دا يكونوا سي ناي بحكي نتنغرتي اتحيتهم كم زريو طراي بمرأي ينبر ترير زغونه ملسيوم زبنيرون جد بحفشا كم زي عينت قبره ملسي وهاب كله عبد صلوا كم يخليو نمتاي كنبل نغلينا Members of Congress are not safe. Presidents of Ivy League universities are not safe. When Kanye West said that Jared Kushner only cares about Israel, when Kanye West said the Jews created cancel culture, he was dropped by his talent agency, which is run by a Jew. دايزبل زلو ناي بحق حركه له ازيوم كابتم تبعت زبحالو سباتيو دايزبل ازنا يهود صلوا نا اسرائيل صلوا نزي معرباو عالم نا امريكان عبد انجليزن غزيوم زلو نسيو ليبر يخونوا ولا كونسرفاتيف يخونوا كلتيوم نحاده منغستيوم اسرائيلاوي صلوا لوبي جروب تي اي باك زبالو ايم زغلغلو اب امريكا ريبابليكان ديموكراتس كلتيوم حاديوم نحاده سب نا اسرائيل اي باكيوم زغزو انصار اسرائيل زخون يهم بوليسي بلوم دونالد ترامب يمسا كمال هاريس يمسا كلهم حاديوم አንጻሮም ተዛሪብካ ድማ እቶም ቀዳሞት ፕሬዚደንት ናይ ሃገር ኩን ፕሬዚደንት ናይ ዩኒቨርሲቲ ኩን ናይ ኮርፖሬሽን ሓላፊ ኩን ሴሌብሪቲ ደራፋይ ኩን ከም ካኒ ዌስት ከም ኢሎን ማስክ ኩን ቢልዮነር ናይ ዓለምና ካብ ጽልዋ ናይ ይሁድ ክወፅእ ዝኽእል ሰብ የለን እዩ ዝብል ዘሎ ፕሩፍ ክገብረልኩም እዩ ንካኒ ዌስት እንታይ ኢሉ ወላ ሓንቲ ይገብሮም እንታይ ኢሉ እዚ ኩሉ ንሪኦ ዘለና እቲ በዓል ዶናልድ ትራምፕ ንጓሉ ኢቫንካ ሰብኣያ ማለት እዩ ኩሽነር ዝበሃል ዝነበረ ናይ ናሽናል ሴኩሪቲ ሓላፊ ዲገለ ከሎ ኩሉ ግዜ ረብሓናቱ ኣይሁዳዊ ስለ ዝኾነ ናይ እስራኤል ረብሓ ጥራይ ዘገድሾ ኢሉ ከምኡ እውን እዚ ካንስል ካልቸር ዝኾነ ነገር ኣንጻር እስራኤል ዝተዛረበ ካንስል ግበሮ ዝብል ካልቸር ኣይሁድ እዮም ጀሚሮሞ ኢሉ ኤለን ማስክ ካኒ ዌስት ዝዓበየ አርቲስት ዝበሃል ሬኮርዲንግ አርቲስት ከምኡ ኢሉ ስለተዛረበ ቢልዮናት ገንዘብ ናቱ ብሎክት ከም ዝኸውን ናይ ቢልዮናት ኮንትራክትስ ናቱ cancel comes on his billion-dollar contracts with an S, his two $1 billion contracts each at Gap and Adidas were canceled. It wiped out hundreds of millions of dollars in revenue for both. 10-year contracts worth $1 billion apiece. Both got canceled. حنت دربا أنصار يهود بمزرابو ويوحد دربا أنصار يهود نتسأل واناتهم بمزرابو ናይ ቢልዮናት ክሳራ ኮንትራክት ናይ 10 ዓመት ምስ አዲዳስ ወይ ውን ጋፕ ዝነበሮ ካንስል ከም ዝኾን ተገይሩ ገንዘብ ኣብ ባንክ ዝነበረ ቀልጢፍካ ገንዘብ ካውሰድ ኢሎም ከምኡ ዓይነት ካንስሊንግ ኣይተራየን ስለዚ ካብዚ ናይ ኣይሁድ ጽልዋ ክድሕን ዝኽእል ሓይሊ የለን ካልኣይቲ ጭብጥ ክበኩም እዩ እሳቶም እዮም ማለት ፖለቲካ ናይ ዓለም ድሌቶም ዝገብርዎ ዘለዉ እዩ hundreds of millions of dollars in cash was frozen at his bank accounts. He was banned on Instagram, he was banned on Twitter. One of the biggest recording artists and biggest streetwear designers of the 21st century could not fight them. So go down the list. Who really runs our country? Because Congress can't stand up. Because what is Congress but individual congressmen trying to scrounge up $1 million or $2 million in a congressional race every 2 years? They could be isolated, buried with money, and exiled. And there's a chilling effect. So who runs our country? So بزعبا كونغرس كدحنا ناي كل معناته كونغرس مالت قلة سباتيوم بجنزب ناي هبتاماتيوم كام رجع أبكت تعمد يحامش عمت برجع كم تخلو ناي قدم بوتهم كوحسي تغينا مليون 3 مليون 3 مليون يدليهم بغليلو كابت سلطانهم كقلة في زخوليهم جنزب تزيب لهم سلازي إسرائيل ويون اللوبي جروب نا إسرائيل كومبليت لنا تهجر تواصل عصير وايز بنزله كابو وتعي ولا حنت خجبر زخليلن ولا نيلا ماسكون حنت ستور اللاتو دهريا Universities in the history of the world are afraid of the Israel lobby. The biggest recording artist from the Jewish lobby. It goes on and on and on. And people say anti-Semitism, irrational, Semitic. They say that's anti-Semitic. If you call attention to it, if you notice it doesn't affect, they call you anti-Semitic. Like that is because Elon Musk is the richest man in the world. He has the highest net worth ever recorded. Upwards at one point of $250 billion. He owns the second most valuable private company in the world. They have to crush him يزبل زلو ስለዚህ እዚ ከም ሲሉ እናሃለዎ ከሎ እቲ ናይ ኣሜሪካ ድሪም ድማ ማዕረ ማዕርዩ ክራሽ ድኸውን ኣሎ ኣብቲ ፖለቲካዊ ጉዳዮም ከይከድና ከለና ናብ ኤሮፓ ክብልስ ከብለኩም እየ ድሕሪኡ ናብ ካልእ ኣርስታት ክንሰግር ኢና because I have so many contents ኣብዚ ካቨር ክንገብሮ ኣሜሪካ ዘለኻ ከምኡውን ኤሮፓ ዘለኻ እዚ ጉዳይ እዚ ልዑል ከገድሰካ እዩ listen now. Finally, while the holiday is a welcome break for some, for so many others it's a bleak reminder of their desperate financial situation. New data reveals that at least 40 million workers in Europe
are too poor to afford a holiday, either in their own country or abroad. So what are the implications of this trend of all work and no play? Our final report finds out. So, أجزء vacation سامر أبزلنا له جزء سب أجزء سامر ناكل تصمدين أي سومن vacation كجبر زدلي له جزء أبزم عربة عالم أنت زي غير كهيوت يبل كان هيوت كا زتودع عينك بهالن ديزلو لو مجن vacation كجبر زي كل سدرابيتات بقصرنا عبيه زخي زلو سلامتاي عقمنا يجنزب سلزي اللي كنت بعد ما سلز ودقة سمعوها مسخ حدش مصنعتيو. In Europe, the dream of a holiday has turned into a distant hope for millions. Once seen as a vital antidote to stress, a week away has become a luxury that many cannot afford. This stark reality exposes a deep socio-economic divide. Holiday poverty, or the inability to afford a week's break, now affects nearly 40 million people. So, كم نريد لنا هوليداي مقبار تي نصبغ هيوت نسلطون هيوت نهفتام هيوت زنس أبارق نقرب زي معربا عالم لومي سبات كبابي 4 مليون زخون هزبابي أوروبا وحبرت نزي هوليدايز بحال كجبر قطبا عقمية بلون this is equivalent to 15% of all working people 15% نايتز بدي سرح زلو هزبي زسرع زلو عب سوشال زلو قال ملا عقمية بلون اب statistics هاتوني كاب تسريح زاتو زلو جبر زغفل 15% بدما vacation تخيل I kill you and an increase more than 2 million people from تسكابتي اسرع حدنا بكوفيد كريوم مجمري يحر كوفيد نغرات كما حيش بالنيرو ما مليش ناغره يخيدالو سمتاي تدخلنا تاع اوروبا نحيا لي خي سلازلو نا امريكا كبكم كابزي قدد نا اوروبا تزحش زبال زنبرون نابز قدد يخي سلازلو زغا لمبزحتو حبشه سدرا بيتات فقط تازصلي مخنياتو اب تحت واي كفالنا يتعبرتسب سلازي نبر زبس حبشه دونغيس لازم مسافت سيستم كم دما درجات مرتو درجه كنتات اب جنب بمتاو اب تحت واي كفالنا يتي معرباوي حبرتسب سلازغوني كابتا ابز زاتو تزسرحناتو تدي سرح دما اذا ابز statistics من زعت ويكون. That's 15% of Europe's working population. France saw the most significant rise in holiday poverty, with around 1 million workers unable to go on vacation. That's almost 12% of the country's workforce. فرانس كباب 10% كابز قداي نايزت اقام كوينا زل هاجريا كالوت كمان الو. Ireland experienced the highest percentage point increase at 3.8%, taking their tally to almost 15%. 13 countries reported worsening conditions, with Romania, Cyprus and Greece being the hardest hit, with almost 25% of their workers. تبابع 13 هاجرات بزي كنتات زي تتقيان كم زلوا تنزيادة استتقع دما سايبرس مالت حدا هجي يعني بزوع جنزب كابيتال زعاتو زنبر هاجري 25%. رومانيا دخا هاجري 36%. غريخ 15% فيكيشن افورد قبل كلهم ايرلاند على جوجل زي كلهم تكنولوجي كامباني زلوا ويو they cannot afford الذي اتمنى بابرو بأوروبا كمي إن تبلا شوي خير له زي حبريتاونا لكم تومنا بأوروبا unable to afford vacations. This crisis is not new. Since the 2008 financial crisis, the number of Europeans unable to afford a week's holiday has surged. At its peak, about 39% of Europeans faced this struggle. The ETUC study examined income and living standards for EU residents aged 18 to 64 during 2021 and 2022, a period marked by high inflation and rising global living costs. Workers found it harder to save for holidays as housing, food and transportation prices soared. So كم نريد لنا بحفشة أتمنى أتي كنتات كابلتشين شو من تنجميرو تكتبنا أوروبا حبرت إن هذا خمن ديمتيو ستيل جن دحين زخنا كنتات نيرو دحر كوفيد ما دحر كوفيد كنتاتنا يوكرين سوسا قالوا ناي ندادي ناي زقبابي كل نجار جزا خراي كبيرو من عبرو كبيرو سلا تدموز ما بمعريك وسلا زي كل سبات أفيهم بس حمزلو people are living on the edges بال تقطب عوض ردما نبزو حسب نابتج كابتج عف كصدفة خمس دل زلو إذا نجار زلو بخلته من قد نرايو حدا جز ناي عيتا جيتاچو تدناجز تمثيلو من زغارو بخالي جز كا عيتا جيتاچو سعرو همزلو قلقل غيرهم كالو مؤنس جمرو والله افت زغارو كايون حدا ريه اللهو سلازي هايوم اتشيف كغورو زدولي زلو انتلكاني منالباتون نايتوم كلتيوم حوحات أنا جزيهم محدار زخطوي دلي أنا توم جزيهم محدار ننتي بيلف سخون بايزوي بزحوني يدمزون فو أي سموع ناي ميليتري ناي TDF لو كابيني أولاد سخونو ناي ودبات بوليتيكا لو حدا دي خلته بزي قدس ناي تولو نريو جن توم حوحاتيو بخلتيو زتانا خوتو بخلتيو جاك مالتي
ተሓዋሓቱን ስምረት ናይ ትግራይ ዝብል ናይ ተጋሩ ሓድነት ሓበራዊ ናይ አንጻር ጀኖሳይድ ናይ ምውፋር ዓቕሚ ተፀይፉት ካባ ንሱ ናይ ፓርቲያዊ ካባ እንዲመሪፁ እታ ፓርቲያዊ ካባ ኣብ ክልተ ተመቲራ ሓዚ ሓደ ግዜስ እንታይ ዝበሃል ዓብዪ ክብል ኢልካስ እታ ዝሓዝካዮንስ ትንእሰካ ማለት እዩ በቃ ኣብቲ ኢሊት ናይ ትግራይ ኣጋጢሙ ዘሎ ፍልልይ it's a very very strange እንታይ ዝብል ዘረባ ኢትዮጵያውያን ተወለድቲ ናይ ኣምሓራ ናይ ኦሮሞ እንታይ ይብል ኣለዉ እዚኦም ሰባት እዚኣቶም ብፍላይ ሓደ ፕሮሚነንት ፔጅ ኣሎ እንታይ ኢሉ ፅሒፍ ነይሩ ናይ ስልጣን ክንዲ እዚ ውሽጣዊ ጉዳይ ኣብ ውሽጦም ዘለዎም ናይ ስልጣን ዕላማ ከም ዝነበሮም እናፈለጥና እዚ ኩሉ ኣብ ትግራይ ዝወረደ ልዕሊ ሚልዮን ሰብ ክሳራ ዘውረደ እቲ ዕላማ ናቶም ንናፅነት ትግራይ ኣይኮነ ንሓርነት ትግራይ ኣይኮነ እንታይ ነይሩ ኣብ ስልጣን ንምምፃእ ነታ ኩርሲ ናይ ስልጣን ንምድላይ ዝገብርዎ ዝነበሩ ዝግበር ዝነበረ ምትፍናን ምዃኑ ቃልዕ ዘውፅአ ጉዳይ ኮይኑ ምክንያቱ እዚ ኩሉ ሰብ መይቱካ ሎሚ ነቲ ስልጣን ገዲፎም ንኻልኦት ክገድፍዎ ይግባእ ነይሩ ምክንያቱ ናቶም መርሕነት ንህዝቢ ትግራይ ኣብ ዝለዓለ ሓደጋ እዩ ኣብቲ ዝኸፍአ ሽግር ኣውዲቕዎ ክነሱ ንሳቶም ግን ውግእ ናቶም ናይ ኩርሲ ጉዳይ ምዃኑ ኢና ንነግር ዘለና ስለዚ ህወሓት ማለት ገለገለ ሰባት ኣለዉ ንኣብነት ካብ ኩነታት ከይወፀና በዓል እዚ ረእይዎም ሕጂ በቃ ኣይተፅሓፉልና ሓደ ነገር ክነግረኩም ንስድራኹም ንኣሕዋትኩም ደው ኢልኩም ናብ ትግራይ ትጉድ በልዎ ኣብ ትግራይ ከም ሳይናይ ተቐይራ ከም ዘላ ፍለጡ ትግራይ ንኤርትራ ኣብዚ ሕጂ ዋን ሳይናይ በቃ ብ5,000 ብ4,000 ትሽየጥ ትልወጥ ከም ጤለ ረጋ ኣላ ስለዚ ውሕስነት የብልካ ትግራይ is not safe anymore ከም ትቕድሚ ሕጂ ኬድካዮ ኣብ ትግራይ ብሰላም ትነብሮ ዝነበርካ ከምኡ ዝበሃል የለን ወዲ ዓበይቲ ስለዚ እታ እንኮ ምርጫ ኣብ ትግራይ ዘሎ ነገር ንሕና ክንቋፀሮ ንኽእል ነገራት ኣይኮነን ኣይኮነን ንሕና መንግስቲ ትግራይ ክቋፀሮ ኣይከኣል ስለዚ ኩሉ ኤርትራዊ ናብ ቤተሰቡ ናብ ስድሩ ክሕልፎ ዘለዎ መልእኽቲ ናብ ትግራይ ከይትኸይድ በቃ ትግራይ ልክዕ ከምቲ ኣብ ሳይናይ ኤርትራዊ ኩሊቱ ዝሽየጥ ነበረ ዋላ ኩሊት እኳ ይሽየጥ ይሃሉ እምበር ኤርትራዊ ግን ኣብ ትግራይ ይሽየጥ ይልወጥ ኣሎ ከም ጠለበጊዕ ይሽየጥ ይልወጥ ኣሎ እዚ ከዓ ጅስ ንኤርትራዊ ብፍሉይ ዘይኮነ በቃ ዋላ እቲ ትግራዋይ እውን ውሕስነት የብሉ መዓልታዊ ካብ ዝተፈላለዩ ኤርትራውያን ዝመፃኒ ዘሎ መረር ኣነ ከድሕና ይክእል ክሕግዝ ኣይክእል እዚኣ ክፈጥወር ኣለኩም ምክንያቱ we don't have a deal with ሸፋቱ እዮም ዝሕዝዎም ዘሎ መንግስቲ ይኮነን ከምኡ ዝሕዞም ዘሎ ሸፋቱ እዮም ክትራን ዝገብሩ ዘለዉ ምስ ኤርትራውያን ተሓባቢሮም ተጋሩ ሸፋቱ ንኤርትራዊ ኣብ መሸጣ የውዕሉ ኣለዉ ማለት እዩ ስለዚ ኩሉ ኤርትራዊ በዚ ጋጣሚ ክገብሮ ዝግባእ ናብ ትግራይ ከይከይድ ማንም ኤርትራዊ እንታይ ዘሎ ነገር ንሕና ክንቋፀሮ ንኽእል ነገራት ኣይኮነን ንሕና መንግስቲ ትግራይ ክቋፀሮ ናይ በዓል እዚ ትግራይ ትዕወት ደይኮነስ ትግራይ ተዓዊታያ ብምባል መክሮፎናቶም ነፊሖም ኤርትራ ዝበሃል ሃገር ትርጉም ዘይብሉ ጭውነት ማለት ስልጣነ ዘቕንኡኻ ዝሕብኑኻ ገለ ዓይነት ህዝቢ ጀነራላቶምን ወታደራቶምን ስልጣንዮምን ክብሉ ንዓመታት ምሉእ ቤላ ገይሮም ነዚ መንሰይ ሓንጎሉ ከዝርዎ ፀኒሖም ሎሚ ድማ እቲ ሓቀኛ ምስሊ ናይ ትግራይ ለንቀነ ዝበቆለ ዘይኮነ ናይ ነዊሕ ዝነበረ ቦትኦም ንሱ ምዃኑ ጌታቸው ረዳ ፅቡቅ ገይሩ ካብ ዝሓለፈ ክንደይ ዓመት ዲ 2 ዓመት ኣነ ኣብዚ ቪድዮ ካብ ኣፎም እየ ዘምፆ ነይረ ኣነ ዝብሎ ግምታይ ኣይኮንኩ ነይረ ዝህብ ነይረ በዓላቶም እቲ ጉዳይ ናይ ትግራይ እንታይ ዓይነት ባህሪ ከም ዘለዎም ጌታቸው ረዳ ንኻልኦት ገይሮምና ኢልና ክንከስስ ከማን ዘሰክፍ ኩነታት በፂሑ ኢሉ ምክንያቱ ኩሉ እቲ ሕማቕ ዝበሃል ኣብ ዓለም በዓልና ንገብሮ ስለ ዘለና ኢሉ እዚ ከዓ ሎሚ ትማሊ ትግራይ ገነት እዩ ትግራይ ስልጣነ እዩ ከምዚ ዶ እናበሉ ነዚ ኩሉ መንሰይ ኣነ ትግራዋይ የባዕ እናበሉ ዝስዕስዑ ዝነበሩ ሎሚ ናብ ትግራይ ገፅካ ከይትኸይድ ገስወት ኣብ ግዜ ኩናት ፍሉይ ባህሪ ኤርትራውያን ዝፍፅሞ ዝነበሩ ኣብ ግዜ ሰላም ግን ተጋሩ ሕማቕ ዝፍፅሙ ብናይ ሎጂክ ይቃዶ ዝኽእል እዚ ባህሪ ናይቲ ህዝቢ ናይቲ ኣብኡ ዘሎ ሕብረተሰብ ወይ እውን እቲ ሕማቕ ዝገብር ዘሎ ኣካል ናይቲ ሕብረተሰብ ሰፊሕ ዝኾነ ንዑ ዝከላኸል ሓይሊ ስለ ዘይነበሮም ኣብ ግዜ ወራር ብዝለዓለ ኩነታት ይሰርሑሉ ነይሮም ሰላም ምስ መፀ ድማ ወላ እቲ ፀጥታናቶም ጠጠው ከብሎ ይከኣለን ምክንያቱ ሰራውር ሰዲዱ ዝነበረ ኣካይዳ ስለ ዝኾነ እዩ ኩሉ እዚ ሃብቲ ናይ ሻዕብያ ይሰሪቕዎ ዶ ሰራዊት ናይ ሻዕብያ ከምዚ ገይርዎ ነው ኩሉ ሓሰት እዩ ባዕሎም እዮም ዝገብርዎ ነይሮም ባዕሎም ስለ ዝገብርዎ ዝነበሩ ሎሚ ኣብ ሓውሲ ሰላም ከለዉ ዝገደደ ኮይኑ ኣሎ ባዕሎም ክቋፀርዎ ይክእሉን እዮም መራሕትናቶም ብልጭውና ከም ዘለዎም ንባዕሎም ክሰርቁ ለይትን መዓልትን ከም ዝጓዩ ዘለዉ ባዕላቶም እዮም ዝዛረቡ ለይትን መዓልቲ ነዚ ሎሚ ነቲ ኩሉ መንሰይ ሓደጋ ምስ ኣተዉ ኣብ 0 ሰዓት ድሕሪት ተመሊሶም ከይትመፅእ ፅቡቅ እዩ ዝውን ኣነ ክንደይ ግዜ ከሚኢለ ኣለኹ ናብ ትግራይ ወይ ናብ ሱዳን ከድካ ሓርነት ትረኽበሉ ቦታ የብልካን ግዜኡ ወዲዩ
ሽግር ተደሊኻ ጥራይኻ ናብዚ ቦታታት ዝትመጽእ ምክንያቱ እቲ ገበን ደስፋሕፍሕ ዘሎ ፍሉይ ሓይሊ ወይ ፍሉይ ምስጢር ስለ ዘለዎ ኣይኮነን ነቲ ገበን ንኽቋፀሩ ዘድሊ ስጉምቲ ስለ ዘይወስድ ዘሎ እቲ መንግስቲ እዩ ዘጋጥም ዘሎ በዓላቶም ብዙሕ ግዜ እቲ ናይቲ ትግራይ ኤሊት ወይ ናይቲ ትግራይ ህዝቢ ክንደይ ግዜ ተዛሪቦ እዩ በዓላቶም ነዚ ጉዳይ እዚ ክቋፀሩሉ ዝኽእሉ መንገዲ ነይርዎም እዩ ክቋፀርዎ ስለ ዘይደልዩ እቲ ኩነታት ይቕፅል ንሳቶም ግን ኣክንዲ ውሽጣዊ ፀገማቶም ክሕውዩ ዝፍትኑ በዓላቶም ካልእ ፀገም ስለ ዝደልዩ እዚ ከዓ ብፍላይ ንኤርትራውያን በዚ ዓይነት መቃን ክርዮ ተኸይና ዝሓሸ ስለ ዝኾነ ኣብ ኩናት ዓድዋን ዝተማረኹ ኣስታት 800 ዝኾኑ ኤርትራውያን መንእሰያት ብተጋሩ ዝቆመ ሰራዊት ኣሉላ እንግዳን መንገሻ ዮሃንስን የማናይ ኢዶምን ፀጋማይ እግሮምን ኣብ ጉንዳ ዕንጨይቲ ገይሩ ብጎዞምን ፋስን ቆሪፁ ኣይብልዑ ኣይስተዩ ገይሩ ናብ ዓዶም ኣፋንዮም ንመቐሎም ድማ ብኣካላውን ስነኣእምሮውን ቃንዛ ከም ዘሕልፍዎ ገይሩ ትግራዋይ ሓውኻ ስለ ዝኾነ ኣብ ኣስመራን ካልእ ከባቢታት ኤርትራን ኣብ ግዜ ደርጊ ናይ ኢሰፓ ናይ ቀበሌ ሊቀመንበር ናይ ድህነት ዕሱብ ኮይኑ ምሳኻ ትግርኛ እንዳተዛረበ ብሕጓም ስርዓት ደርግ እንዳተመሻጠረ ንብረትካ ክዘምት ሻዕብያዩ ጀብሃዩ እንዳበለ እናጠቁመ ኣሲሩካ ካብ ሃገርካ ሓፂልካ ከም ትኸይድ ገይሩካ ኣቕፂሉካ ስለዚ ብዙሕና ዘረ ምጥፋእ ተኻይዱ ባይዘው ኣብ ትግራይ ብትፒኤልኤፍ ሓለፈ 30 ዓመት ከዚ ትዘረ ምጥፋእ ኢሎም ለውግዕዎ ኣለዉ እውን ናያቶም እዩ ትዕፅዋ ኢሎም ለውግዕዎ ኣለዉ እውን ከዚና ንፈልጥ ኣለና ለከስ ለኤርትራ እውን ለ30 ዓመት ዓፅዮም እዮም 20 ገለ ዓመት ዕፅዋ ክትኮን ገይሮም እዮም ምስና ኣውሮፓ ሃገራት ና ኣሜሪካ ሃገራት ብምቅርራብ ትፒኤልኤፍ ኤርትራ ዕፅዋ ክትኮን ገይርዋ እዩ ዕፅዋ ኢሎም ለዋግዕ ኣለዉ እሶም ዝሰርሕዎ ሴራብ ካሊእ እዩ ህግደፍ ወይ ፖሊሲ ይቕይር ወይ ህግደፍ ክቕየር ክኽእል ኣለዎ ናትና ዓቕሚ ድርብት ስለ ዝኾነ ዓቕሚ ዘለዎም ሃገራት ክሕግዙና ብዙሕ ተንቀሳቐስና ኢና ፃዕሪ ጌርና ኢና ገጣሚ ኮይኑ ኣሜሪካ ተወሰነ ሓጊዞምና Thank you, Mr. President. We are all here very glad that we've been welcomed to Washington. A moment ago you said that we are engaged in the first war of the 21st century. We believe that the war against terrorism is a war against people who have not caught up with the 21st century, who have values and ideals that are contrary to the values of the 21st century. ويانا كنبرلو زخيل ፖለቲካዊ ባይታ ከምዚ ሎ ጥራይ ዝረጋግፀልና ትምድንዋይ ናይ ግድን ከምዚ ዕድመ ዘንውሕ ዘሎ ወይ ብልጫታት ዝረክብ ዘሎ ይመስሎ ይኸውን ወያነ መወዳእታ ግን እዚ ጉዳይ ዝምፍትሑ ስለ ዘይተርፎ ኣብዚ ተፈትሐሉ እዋን ዶብ ተመልኪቱ ሰላም ኣብ ዝመፃሉ እዋን ወያነ ኢትዮጵያ ክነብር ኣይኽእል ወያነ ምናልባት መልክዕ ክይር ይኽእል ኸውን ናይ ትግራይ ናጽነት ናይ ትግራይ መሰረተ ውሳኔ ናይ ትግራይ ከምዚ ዝብል ነይሩ ግልብጥ ኢሉ ኣናዊን ካብቶም ኢትዮጵያውያን ዝበሃሉ ዝያዳ ኢትዮጵያዊ ምሳኻትኩም ኣለኹ ከምዚ ኢሉ ክዛረብ ይኽእል ኸውን ሓድሽ ቆርበት ሓድሽ ሕብሪ ሓድሽ ኣቀራርባታት ከምጽ ይኽእል ወያነ ብናይ ቀደም ኣተሓሳስቡን ኣካያይዱን በዚ ሕጂ ንሪኦ ዘለና ኣካያይዳን ኣብ ኢትዮጵያ ንቡር ፖለቲካዊ ምዕባለታት መጺኡ ክህሉ እዩ ኢልካ ክሕሰብ ኣይከኣልን እዚ ሕጂ ምናልባሽ ነቲ ካልእ ዝጠቐስካዮ ኣብ ኢትዮጵያ ዘሎ ፖለቲካዊ ምዕባለታት ናይ ብሄራት ናይ ኤትኒታት ምክፍፋላት ምስኡ ተኣሳሰረ ትካላት ኣብ ውሽጢ ዝሓለፈ 14 ዓመታት ዝረኣናዮ ምዕባለታት ዝረጋገጾ ነገር እንተልዩ ወያነ ከም ወያነ ኣብ መጻኢ ፖለቲካና ኢትዮጵያ ዕድል የብሉን በዚ ልኽጥዎ ክእል በዚ ግዜ ክናውሕ ይፍትን ይኸውን በዚ ከደናግር ደልኸውን ናይ ዓለምን ናይ ዞባን ኩነታት ንግዝያዊ ሃልኪ ንግዝያዊ ረብሓታት ክጥቀመሉ ይፍትን ገለገለ ዓወታት ክረክብ ይኽእል ኸውን ኣብ መወዳእታ ግን ወያነ ኣብ ንቡር ፖለቲካዊ ምዕባለታት ናይ ኢትዮጵያ ቦታ ይብሉን ትግራዋይ ሓውኻ ስለ ዝኾነ ሻዕብያን ኢትዮጵያ ወሪሩ ብምባል ን100 ሚልዮን ህዝቢ 82 ብሄር ብሄረሰባት ዘለዋ ኢትዮጵያ ክተቲሉ ንፀገታት ዓባይ ሃገር ኢትዮጵያ ተመኪሑ ኣምሓራ ኣሎ በሎ ኦሮሞ ኣሎ በሎ ጋምቤላ ኣሎ በሎ ነዚ ትምክሕተኛ ኤርትራ ብምባል ብበዓል ኢያሱ በርሀ እንዳተደርፈ ተዋጊኡካ ደጊምካ ዘይትረኽቦም ኣሽሓት ኣዝኻ ተፍቅሮምን እትናፍቆምን ቀያሕትን ጸለምትን መንእስያት ኣወዳትን ኣዋልድን ደቅኻን ኣሕዋትካን ቀቲሉልካ ኣሰንኪሉልካ ትግራዋይ ሓውኻ ስለ ዝኾነ ነቶም ኣዝኻ ተኽብሮም ኣብ ጽላት ልብኻ ብወርቃዊ ቀለም ኣስማቶም ዝወቐርካዮ ኣብ ትሕቲ ፈጣሪ ልዕሊ ዝኾነ ክቡር ነገር እተኽብሮም ስዋኣትካ ንመቓብሮም ፍሒሩን ኣዕፅምቶም ኣብ ንፋስ ዘርዩን ንልብኻን ዘንትእለት ኣድሚዎ ትግራዋይ ሓውኻ ስለ ዝኾነ ካብ ማእከል ዓድኻ ኣፈናቒሉ መሬትካ ወሪሩ ኣባይትኻ ፍሪሱ ኣእማን ብሉኬቲ ሞራለ ዚንጎታትን ካልእ ድስቲ ኹስኩስትን
كل حنچ منچن ገዛሃው አይተረፈ ባድግ በغلط ፂዒኑ ናብ ትግራይ ገይዙ ናብ ሩዋጣ ትሕሎ ትግራይ ሓወኻ ስለ ዝኾነ ልዕልሚት ኤርትራዊ ሕብረ ዓይንኻ ደስ አይበለንን ብምባል ካብ መላ ኢትዮጵያ መዋእልካ ሰሪሕካ ዘጥረኻዮ ገዛኻ ደረጃትካ ሆቴልካ ድኳናትካ መካይንካን ኣብ ባንክ ዘቕመጥካዮ ቅሙጥ ገንዘብካን ወዘተ ኣብ ሓንቲ ረፍቲ ዘሚቱ ካብ ገዛኻ ኩባያ ከይልዓልካ ብብጃማን ብሸበት ሳዕንን ኣባሪሩካ ብንብረትካን ገንዘብካን ድማ ልዕሊ ካልኦት ህዝብታት ኢትዮጵያ ፀብለሊሉ ተራዩ ኤርትራ ዘለና ርድኢት ህግደፍ ወይ መንግስቲ ኤርትራ ጥራሕ እዩ ፀላእ ጌርካ ምሕሳብ ጌጋ እዩ ጉጉ እዩ በአውሩኡ እቲ ናሽናሊዝም ኤርትራ ናሽናሊዝም ኢማቹር ዲዩ ገና ማቹሪቲ ጊዜው አይበቃን ከኤርትራ ናሽናሊዝም ይጸላኢ ህዝብ ትግራይ ጸላእ መንነቱ ውን ስለዝኾነ ጸላኢ መንነቱ ገይሩ ስለዝተሃንጸ ህግደፍ ውሉዱን አቦን ናይ ኤርትራ ሃገራውነት እዩ ውሉዱ ውን እዩ አቦውን እዩ መቀጸልቱ እዩ ስለዚ ንሱ ኢና ክንርኢ ዘለና ኤርትራው ሃገራውነት እዩቱ ዓብይ ሕማም ስለዚ ምስ ኤርትራ ኤርትራውያን ጸላእቲ ኢና ኣይኮንና ንብል ዘለና ትታሃኒጾምሉ መጽኦም ዘሎ ኤርትራው ሃገራ ናሽናሊዝም ኤርትራ ናሽናሊዝም እንብሎ ነገር ንሱ ግን ባዕሉ ኣብ ጉጉይ ህንጸት ዝተሃነጸ ስለዝኾነ ክንፍትሾ ክንክእል ኣለና ምስ ኤርትራውያን ክንጣዓምን ክንተሓዝን እንድሕር ኮይና ዘሃገራውነት እዚ ብዝኾነ ይኹን መለክዒ ካባና ብዝብገስ ይኹን ካብ ባዕሎም ኣብ ባዕሎም ብምፍጣር ክስበር ክኽእል ኣለዎ እዚ ዝብል እምነት ኣለኒ ካው ቀይሕ ባሕሪ ትግራይ ንቀይሕ ባሕሪ 67 ኪሎ ሜትር ዲፈረንስ እዩ ዘለዎ ንሕናስ ኣብ ቀይሕ ባሕሪ ሰይክህልወና ኣለዎ ኣብ ዞባዊ ፖለቲካ ስለዚ ለፍቲ ዝነበርናዮ ኢምፓየር ለፍቲ ዝነበርናዮ ኔሽን ሁድ ክንምለሰሉ ንኽእል መንገዲ እንታይ ተሓስብ ከም ሓደ ናይ ፌደራል ኤክስፐርት ካብ ቢዮንድ ዛት ተሓስቦ ነገር ኣሎ ዶክተር ኣሰፋ ኣብዚ ከመ ፅንዓት ክነካይድ ንኽእል ዶ ብፍላይ ተጋሩ ኣሕዋትና ኣፍቲ ተበጣጢስና ኢና ዘለና ንምንታይ ኢና ናብ ሓደ ንመፀሉ ድፍረት ዘይንብል እዚ ኢኒሽቲቭ እዚ ንምንታይ እዩ ዘይብገስ እዚ ስቑኢልካ ተጠባቃይነት ናይ ሶቨረን ናይ ኤርትራ ሶቨረንቲ ባኸይነት ሕስ ልዕሊ ሻዕብያስ ኣንሕና ጠበቃ ንኸውን ኤርትራ I don't care about Eritrea and I care about the Tigrayans there and the land of Tagaro أو أدهمنا سرحناس لو تخنمز تنكر عباي تجراي نخن مسرت كم option كم حدا expert كم حدا بعلمية أو زي كتب لنا نقدر تحليل ديسم regionally أو crisis له أو قالوا demographic crisis serious له قالين عددات allowance بهال population يولد 4 مليون اللوات بهال إيرترا 4 مليون كم زي ولا بتعمر قصنيا تزحش عمل له زبال شعبي ولا شعبي وركبنا نايسو حيل حسرتي زلو تمرا رحون زي زبال متخ انت جبره كافتهم له زبال مرحتي فلاي باستراتيجي درجه الله كاو زبال مرحتي تزنا اساس زبال 7 حدا عمت زلو وسبي زريست كاول عليهم مبدحتهم بعدم زعبيهم استتخاخوا ساعات يكونن even still 8 كاول علينا 8 6 8 7 كوينهم زما حزلهم ابزا ساعات زي ابزا لما عند زي اخوينا تنزارب تناسه قال 10 15 زغونو لعلو تمرح اوصا حكم دائم زلو ስለዚህ ካብ ሕዚ እንዳሓደ ዘውሳዚኣቶም ብዙሕ ናይ ምጽናዕ ዕድል ዘለዎም ኮይኖም ኣይረኣዩ ካልኣይ ብፍላይ ከዓ መንእሰይ ኤርትራ ካብ ቦጠልን ንታሕቲ ዝኾነ ኤርትራዊ ነቲ ስርዓት ደጊፉ ደው ዝብል የለን ካብ ቦጠልን መራርሓ ጀሚሩ ንታሕቲ ዘሎ እቲ ንኤርትራ ዓቕሚ ኮይኑ ክቅፅል ይኽእል ዝበሃል የለን ብዛዕባ ኣብዚ ናይ ኤርትራ ጉዳይ ኣብ ኤርትራ ዘለዉ መራሕቲ ኣሪጎም እዮም ሸንጊሎም እዮም خيدم يوم كماتيوم لبالرديت قلنا بالرديت اللي هو الناس أنحنا قبل حلفة جزيلة همزة عينت كم رحتنا ارتلاتا كيت الناس نغني قياري قيو همزيو حزب همز خوينو اللي بال بروباغندا لا تنفحت أنحو حزبي درجة أمرس سعنيرو حزب بداجمي صلاتنا عرينا كنرو على خلاص بشلل تنت حزب تعبيتني هنا بالإعلام تجارب بقى تكامت هندت أفيا لعبي كاس هندت أفيا كالبان أي تمهرنا لي إسرائيل شو عتي عمت قبل بعد صنعهم أبغى تعمت عندنا لمئة عمت لدحرة ملسناكم لبالكان مذكرين
ትግራዋይ ሓውካ ስለ ዝኾነ ኣብ ኢትዮጵያ ካብቲ ደቂስካሉ ዝነበርካ ሆስፒታል ተተኺሉልካ ዝነበረ ግሉኮዝ ኢንፊዥን ኣውፅኡ ሰውዩካ ካብቲ ብሕትውና ተቐመጠሉ ዝነበርካ ገዳማት ኢትዮጵያውን ከይተረፈ ኮማንዶ ሻዕብያ ዝብል ስም ኣጠሚቑ ኣባሪሩካ ትግራዋይ ሓውካ ስለ ዝኾነ ኣብ ኢትዮጵያ ናይ ዝነብሩ ኤርትራን ስድራ ቤታት በታቲኑ ንገሌኻ ኣብ ኢትዮጵያ ጅሆ ሒዙ ኣትሪፉ ንገሌኻ ሰጉጉ ንገሌኻ ዘይሓሰብካዮ ናብ ኪናን ጅቡትን ብእግርኻ ሓፂልካ ከም ትስደድ ገይሩ ንገሌኻ እውን ኣብ ጫካታት ደቡብ ኢትዮጵያ ድራር ኣራዊት ከም ትኸውን ገይሩካ ትግራዋይ ሓውካ ስለ ዝኾነ ብሰንኪ ኣብ ኢትዮጵያ ዝወረዶም ዝምታ ንብረትን ብሰንኩ ዝሰዕበ ኣካላውን ስነኣእምሮን ሃስያን ማእልያ ዘይብሎም ሰብ ፀጋ ኤርትራውያን ብብዝሒ ደም ሽኮርያን ብብስጭትን ኣብ ዘይመዓልቶም ካብዚ ዓለም ብሞት ከም ዝፍለዩ ገይሩ በዚ ድማ ንስድራ ቤታት ኣብ ዓሚቕ ሓዘንን ቅዛነትን ሸሚሙ ትግራዋይ ሓውካ ስለ ዝኾነ ኣብ ኣህጉራዊ ቤት ፍርዲ ንዓኻ ዝተፈርደልካ መሬትካ ንዓመታት ጎቢጡ ሒዙ ንጉዝጓዝ ሓያላት ሃገራት ዓለምን ን100 ሚልዮን ብዝሒ ህዝቢ ኢትዮጵያን ፀጋ ኢትዮጵያን ተመኪሑ ተላጊጹልካ ንዋሕደ ህዝብኻን ፀጋታትካን ተበሊጹ የአይቢ ታንክታትካን መዳፋዓትካን ካብ ሽረ ጀሚርካ ኣብ ቤተ መንግስቲ 4 ኪሎ ኣዲስ ኣበባ ከም ዘይተኻዮ እስኪ ቀረበኒ ኣንታ ፈራሕ ኣንታ ሃዳሚ እንተለለየውን ኣስመራ ከኣቱ ይኽእል ክብል ብጅግነት ተላጊጹልካ ትግራዋይ ሓውካ ስለ ዝኾነ ን16 ዓመታት ኣይ ሰላም ኣይ ኩናት ፖሊሲ ኣዊጁ ናይ ንእስነት ዕድሜኻ ኣብ ሃገራዊ ኣገልግሎት ጆሆ ከም እትተሓዝን ካብ ሓዳርን ናብራን ከም እትተርፍ ሕዱር ሕማም ከም እተጥርን ብሰንኪ ንውሓት ግዜ ተማሪርካ ሃገርካ ገዲፍካ ሓፂልካ ከም እትስደድ ገይሩ ትግራዋይ ሓውካ ስለ ዝኾነ ኣብ ጥቓ ዶብ ማዓስከራት ስደተኛ ከፊቱ ናብ ኣሜሪካን ካናዳን ክሰደካ ኢሉ ኣወናዊኑ ካብ ሃገር ከም ትወፅእ ገይሩካ ብእኩይ ውዲቱ ኣብ ሃገርካ እንተተኣኪብካ ለውጢ ከይተምፅእ ምእንታን ሃገርካ ገዲፍካ ከም እትስደድ እሞ ሃገር ጥርሓ ከም እትተርፍን ኣብ መላእ ዓለም ፋሕጭ እንግዳሕ ንኽትብል ስትራቴጂ ነዲፉ ኣበርቲዑ ሰሪሑ ትግራዋይ ሓውካ ስለ ዝኾነ ብስምካ ከም ስደተኛ ተመዝጊቡ ኣሜሪካን ካናዳን ኣትሎ ወረገሊኦም ተጋሩስ ንሳቶም ንስኻ ኮይኖም ብስምካ ብስም ኣቦኻን ብስም ኣባሓጉኻን ተጠቂሞም እዮም ኣሜሪካን ካናዳን ኣትዮም ንስኻ ድማ ብኸርፋሕ ናብራ ማዓስከር ስደተኛታት ትግራይን ንውሓት ግዜ እንተማሪርካ ካብ ትግራይ ናብ ሱዳን ካብኡ ናብ ሊብያ ካብኡ ድማ ተቐኒዑካ ናብ ኤውሮጳ ክትሰግር ክትብል ኣብ ሕፃን ሰሃራን ኣብ ማእከላይ ባሕርን ተዋሒድካ ከም ተርፍ ገይሩ ኩሊትካ ብሸፋቱን ብደዌን ከም እትስረቕ ገይሩ በዚ እውን ኣላጊጹልካ ብኮራሩን ተስሒቁልካ ትግራዋይ ሓውካ ስለ ዝኾነ ንሓውካ ወይ ሓፍታኻ ተልቀቕ ንጅሆ ተሓስቲ ሸፋቱ በደዊን ማልያ ዘይብሉ ገንዘብ ከም ትኸፍል ገይሩካ ገንዘብካ ከፊልካ እውን ኣሕዋትካ ካብ መጥባሕትን ሞትን ኣየድሓንካዮምን ነዚ ገይሩ ከብቅዕ በዓል ኢሳያስዮም ምስ ምዕራብ ተመሻጢሮም ኩሊትካ ሰሪቖምካ ኢሉ ከእምነካ ብዙሕ ፅሒሩ ትግራዋይ ሓውካ ስለ ዝኾነ ምሳኻ ከም ዘይተሰደ ምሳኻ ኣብ ሑፃ ሳራ ከም ዘይተቐብረ ምሳኻ ኣብ ማእከላይ ባሕሪ ከም ዘይጠለቐ ምሳኻ ብግብረ ሽብራውያን ኣብ ሊብያ ከም ዘይተሓርደ ኣብ ኤውሮጳ ኣትዩ እውን ብሓሶት ኤርትራዊ ኢሉ ዕቑባ ስደተኛ ከም ዘይረኸበ ተመሊሱ ኣንታ ተረፍ ሳዕራ ኣንታ ተረፍ ዓሳ ኣንታ ስደተኛ ክብለካ ይውዕል ኣሎ ትግራዋይ ሓውካ ስለ ዝኾነ ነቲ ኣብ ማዓስከር ስደተኛታት ትግራይ ብዩኤንኤችሲኣር ንዝውሃበካ ካብ ስርቂ ተጋሩን ዝተረፈ መቑንን እኽልን ዘይትን ካብ ቁፍኡ መቒሉ ከም ዝሃበካ ንጥውረካ ኣለና ነብላዓካ ነስተየካ ኣለና ክብል ይዋጥየልካ ኣሎ ትግራዋይ ሓውካ ስለ ዝኾነ ካብ ውሽጢ ማዓስከር ስደተኛታት ትግራይ ጀሚሩ ዓሰርታት ናይ ኣውራጃ ብሄራትን ሃይማኖትን ውድባት ጫጭሑ መዊሉን ኣብ ኣዲስ ኣበባን ደብረ ዘይትን ሓዋሳን ኣኼባታት ብምውዳብ ነንሓደድካ ከም ዘይተኣመን ፋሕጭ እንግዳሕ ንኽኣትወካ ኣበርቲዑ ሰሪሑ ትግራዋይ ሓውካ ስለ ዝኾነ ብናይ ሓሶት ጠቐነ ንኣስታት 10 ዓመታት ሃገርካ ብውድብ ሕቡራት ሃገራት ከም ትእገድን ብሰንኩ ድማ ከቢድ ቁጠባውን ስነኣእምራውን ሃስያ ከም ዝወደልካ ገይሩ ነዚ ብምግባሩ ድማ ብዲፕሎማስያዊ ጥበብ ንዓኻ ከም ዝበልፀካ ከርእየካ ፈቲኑ ትግራዋይ ሓውካ ስለ ዝኾነ ኣብ ቅድሚ ህዝቢ ኢትዮጵያ ስምካን ክብርኻን ንኽብለል ብቴሌቭዥን ብራድዮን ጋዜጣን መጠነ ሰፊሕ ፕሮፓጋንዳ ኣብ ልዕሊኻ ኣካይዱ ከም ኤርትራ ከይትኸውን ይብልካ ኣለዉ ንምንታይ ከም እንግሊዝ ከም ኮርያ ከም እስራኤል ከይትኸውን ደኣዘ ፅቡቕ ዜማ ዓዘውልካ ኤርትራ ናፃ ሃገር ምዃን ኣይኮነን ትፀገሙ ኤርትራ ናብ ዲሞክራስያዊ መገዲ ስለ ዘይከደት እያ ኤርትራ ህዝበ ውሳነ ገይራ ህዝባዊ መንግስቲ ክትተክል ስለ ዘይከኣለት እምበር ኤርትራ ሕዚ እውን በቲ ስኻን ህዝቢ ኤርትራን ዘካየድኩም መቃልሲ ክነፃፀር ከሎ ኤርትራ ተሓይሽ ንሕና ታንክታትናን ነፈርትናን ገዲፍናያን ኢና መፂና ኤርትራ ግን ታንክታታን ነፈርታን ምስ ኣለዋ ሓንሽሽናዮ ቃልስና ነፃ ስለ ዘይወፃና ናፅነት ግን ብርሃን እዩ ናፅነት ጎይታ ነብስኻ ይገብረካ ናፅነት ተለቂሕኻ ኳስ ኣፅዋር ገዚእኻ ነብስኻ ክትሕሉ ይገብረካ ስለዚ ሕማቕ ሞዴል ንጠቐም ናፅነት ግን ኣብ ዓለም ንብሙለን ብሄራት ናፃ ገይርዎን ልምዓት ኣምፂሎን ዲሞክራሲ ኣምፂሎን ብሓፂር እውን ከምቲ ኩሉ ግሻዕ ንብለካ ኢትዮጵያ ከውሊ ፀልማት እያ ንዓኻ ብርሃን ክትከውን ኣይትኽእልን ልምዓት ክተምፀልካ ኣይትኽእልን ኢትዮጵያ ካብ ጀቕጀቕ ድኽነት ካብ ጀቕጀቕ ጎንፅን ኩናትን ክትወፅእ ኣይትኽእልን 1000 ዓመት እውን ተትቕፅል ሳይንስ እዩ ከም ኢትዮጵያ ዝበለ ዝቐፀለ ሃገር የለን ስለዚ ቅዋም ዘይሓዙ ከየታልሉኻ ናፅነት ምረፅ ነብሪ ምልክትና
هاجر مسرات يكال ديو بزح ጊዜ ኤርትራ እንደላ ንምንታይ ተሰባ ሕማቅ ታሪክ ጥራሕ ዘምጽእ ሳክሰስ ስቶሪ ሰለምዶ ይትናደ ይካልዶ ፎርዌት ንክቲካ እንካይ ዝበካ የለም ተዓዳ ቢያት ገይሩ አንተ አጥሮው አለ ኤርትራ እድለኛ ናቸው ሀገር እንደውም ተቃሊሶም ክንድ ካፍትናትና 70,000 ሰዋት ገለገለ ገይሮም ሀገር ወኒነም ንሕና ግን ከሰብና لحدلهم حق نزار نحكي هاجر علوم نحن كن أسوار جزينا أركينا يومنا بوم كذوقنا يوم يوم حفظ على خسارة دلري هاجر مخان كورة بر جار لاتي وتناسب كون سوم حزين تقالي سوم حزام وزخود تانكن مدافع راه ركيوم كويس مش أولهم إذا نحن كون تلنا كويس تقولي سايبنا هاجر كبرتي نحن حزين دخلنا تقاليسنا حزنا هدنا سامسوناي حزنا هدنا كمالسنا نتكلمنا هاجر سلزي مثلا مالي هذا هو محاجم وزدود هنا نمثلنا وإرترا كنت لك أوروبلان جزيئة نمسحة على التخلية هي كان توي تقوي تقول نسخة تقعدني عطنا يكتب هاجر ما تتفكر في حسبه هذا هاجر كورتي بدي أخاف فيه نعم لا إرترا بدلني خالص هم شيء وساق يوم برجل بدلات تسحبهم من ولا نتنو بسميه هاجر لا هاجر تبان باجلا لو إرتراوز باسبورت لو نحن حزة علي مشي أوصلنا له باسبورت هبكمين بزود بزودنا له نحن تجيبنا نقول تنفس ما يكوننا بنشوفها بس تاريخنا يا مالتي ትግራይ ሓወኻ ስለ ዝኾነ ማልያ ዘይብሉ ናይ ሓሶት ኣስማትን ስእልታትን እንዳተጠቕመ ኤርትራዊ ተመሲሉ ኣብ ፌስቡክ ትዊተርን ፓልቶክን ነናሓዲድካ ብኸባቢ ብሃይማኖትን ፖለቲካዊ ኣረኣያን ከም እትናቆር ክገብረካ ይፍትን ኣሎ ትግራይ ሓወኻ ስለ ዝኾነ ነዚ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ናይ ሰላም ሃዋህው ንክዘርግ ዝተፈላለያ ናይ ዩቲዩብ ቻናላት ከፊቱ ለይትን መዓልትን ኣበርቲዑ ይሰርሕ ኣሎ ወረቅ ርክብ ህዝቢ ምስ ህዝቢ ዝብል ዳእላን ካብ ኤርትራ ዩሮብ ተዓቢ ዝብል ታቤላ ሒዙ ኣላጊጭልካ ትግራይ ሓወኻ ስለ ዝኾነ እዚ ኩሉ በቃላት ዘይግለጽ ግፍዕታት ኣብ ልዕሊኻ ኣውሪዱ ከብቅዕ ከምዮ ዘይተሓፈረ አንበጣስ ግራትካ ወዲኡ ኣብ ደጎልካ ይሰፍር ዝተባለ የቕሬታ ክሓተተ ታቦት ቤተክርስትያን ተጎዝጊዙ ኤርትራውያን ኣሕዋትና ንዑን ኣብ ክልል ትግራይ ሰቲ ነስኒስና እግሩኹም ሓፂብና ክንቅበለኩም ኢና ክብል ይሕጭጨልካ ኣሎ ትግራይ ሓወኻ ስለ ዝኾነ ንዝተፈላለዩ በጋሚንዶ ኢትዮጵያውያን ጋዜጠኛታት ገንዘብ ሂቡ ንኽብርኻን ንታሪኽን ዝድውን ዘረባታት ከም ዝዛረቡ ብምግባር ንዓኻ ኣብ ዘይኮን ስምዒታት ኣእትዩ ተመኽሊኡ ድማ ንኽኸስበልካ ሓላይኻ ተመሲሉ ፕሮፓጋንዳ ክሰርሓልካ ይውዕል ኣሎ ትግራይ ሓወኻ ስለ ዝኾነ ንስእሊ ሓርበኛታት ተጋደልትኻ ንቕያ ታሪኽ ተጋድሎኦም ከም ናቶ ኣምሲሉ ንኽጥቀመሎምን ንኽንየተሎምን ክሰርቀካ ይውዕል ኣሎ ወደጋ አንጻርካን አንጻር ካልኦት ኢትዮጵያውያንን መፈከሪ ገይሩ ይጥቀመሎም ኣሎ ትግራይ ሓወኻ ስለ ዝኾነ ብበሰላ ኩናትን እገዳን ሃገርካ ካብ ልምዓት ጅሆ ከም ዝተሓዝ ገይሩ ከብቅዕ ብድሕሪ ስምዕ ሰላምን ግዜያዊ ምኽፋት ዶብን ናብ ኤርትራ ኣትዩ ኣስመራ ፎቅ ዘይብላ ፅርግያ ዘይብላ መናድቕ እኳ ሕብሪ ዘይተለኽየ ጭፈራ ቤት ዘይብላ ጫት ቤት ዘይብላ ከም ቀረማያ ዘላ ክብል ኣባ ሓጎታትካ ቅድሚ ኣባ ሓጎታቱ ፎቕን ፅርግያን ከም ዘይፈልጡ ረሲዑ ኣላጊጭልካ ሻዕብያን ኢትዮጵያ ወሪሩ ብምባል 100 ሚልዮን ኣምሓራ ኦሮሞ ካልኦት 82 ብሄረ ብሄረሰባት ኣኽቲቱ ከም ዘይወረረካ ከም ዘይቀተለካ ሕጂ ተመኽልዩ ንዓይ ኣግሊልካ ከመይ ጌርካ ምስ ፀላእትኻ ኣምሓራን ኦሮሞን ትራኸብ ኣለኻ ኢሉ የላግፀልካ ኣሎ ትግራይ ሓወኻ ስለ ዝኾነ ኣብ ወርሒ ሰነ 2000 ዓመተ ምህረት ንስምዕ ሰላም ኢልካ ካብቲ ዝሃነፅካዮ ድልድል ድፋዓት ናይ ግንባር ቡሬ 72 ኪሎ ሜትር ካብ ወደብ ዓሰብ ብድሌትካ ወፂኻ ናብ ቅላት ጎልጎል 37 ኪሎ ሜትር ካብ ወደብ ዓሰብ ምስ ቀየርካ እውን 10 ክፍለ ሰራዊታት ኣኽቲቱ ብእልቢ ዘይብሉ ከበድቲ ኣፅዋር ተሰኒዩ ናይ 10 መዓልታት ለይትን ቀትርን ኩናት ብምግባር ደጊንካ ዘይትረኽቦም ቀያሕትን ጸለምትን ከም ትኸፍል ገይሩካ ትግራይ ሓወኻ ስለ ዝኾነ ኣብ ወርሒ ሰነ 2000 ዓመተ ምህረት ቦያናይ ተቐዳ ዓለሙ ኣቢሉ ኣብ ሰሜን ኣሜሪካ ንዝነብሩ ተጋሩ ኣብዚ ሰለስቲ ዓብዪ ብስራት ክነስማዓኩም ኢና ዓሰብ ክንሕዛ ቀሪብና ኣለና ዝብል ፕሮፓጋንዳ ገይሩ ከብቅዕ ሕጂ ድማ ተሓላባይ ወደባትካን ባሕርኻን ኮይኑ ያይ ኣምሓሩን ኦሮሞን ንወደባትካ እዮም ዝደልዩ ንባሕርካ እዮም ዝሃርፉ ኣነ ንሉላውነት ኤርትራ ዘኽብር ብምባል ዝሓስብ ኣእምሮ ከም ዘይብልካ ሓሳስ ቆፂሩ ክኸስበካ ይፅዕር ኣሎ ትግራይ ሓወኻ ስለ ዝኾነ እንታይ እዩ ከዘይገበረካ ኣነስ መፅሓፍ ደኺመ ኣንታ ኣምባባይ ቀፅሎ ባዕልኻ እሞሲ ዝኩሉ ፅሒፍኪ እንታይ ኣምፂእ ክንድዩ ኤርትራዊ ለብም ኤርትራዊ ኣስተውዕል ኤርትራዊ ተዓሹ ክትብል እያ ጓል ፈዳይን ሻዕብያ ወርቃዊ ቃላት ብምጥቃም ህዝባ ክተነቅሕ ፈቲና ዘላ ኤርትራን ኤርትራውነትን ንቅድሚት ጠጥዖም ንኽእልና ዊት ሚለና በረኸት ዶክተር ሚለና በረኸት ነዚ ኩነታት ሕጂ ዘሎ ሓድሽ ፖድካስት ገይሮም ኣለዉ እስከ ንስማዕ እያ
نشتي كفالي دلني ملت فيديو. Comrades, friends, ladies and gentlemen, welcome to this brand new studio at the offices of Afro-Asia Institute for Strategic Studies. My name is Milana Barkhat, and on behalf of Professor Abdulwahab Sheikh Samad, the founder and director of Afro-Asia, and his team here, I was honored to be invited to announce the launching of a podcast that is aptly named The Other Narrative. So تخال أي narrative ويكا تخال أي حبريتا زبل شم زلوو حدش بودكاست قبري فتنلو. I am very happy نا إيرترا دمس زلوو بودكاست بإنجليش كله بمخالو مغنياتو. I know it is a very very competitive world. دمسنات كان نلعلن نخوت ويون زربانات كان نلعلن نخمت. and I wish أنا وكو قبرو دليت زنابرني يجن مستزلو حسرتنا الجزية كابز عدزن تدي كده كامباني ناتيك عبيكلني. I know that جن مسترا كمزي نافريكا مخاد نعاي كمزي قلقل سبات أفريقيا كخيد أي تخيد إن خانير ترى نعاينا كخيد ربحونا لأن كخيد يزدل لجن نقودين استرابيتات سلدي تسمع مع اللي زلي معناته كامباني ناتي إكسباند قبل تخينو نافريكا خيد كم زلني كابيروبا خيد كم زلني فلتي أبيروبا كوفيلكا أبديمقراطي كوفيلو كوين زارب زلو no my friend معاها تي كوفيل كالو زلغا دسك بلا كاي خلخون نعنا جن معلتاتي زقطر زلو جينا قربت لي يصير كونتات تمرتين قال ملان سلازلو نعو كساقل سلازلني أمونغ حفيل كات كيس لدي تغلمبر بوتانا تي أفريقيا يو and I will be in Africa wherever I don't know أبي مهانة وسينة اللغون but Eritrea is one of them سلازي I will see أبي settle كون كم زغل بحفجة ناتين نقدفو it's not about me ملنا برخت مسكالوت partners كوينا هذا بودكاست التي زلو كونتات دمسي بخال من قدي كالا دمس إنمهاب كالا عينة حبريتا إنمهاب أزيد ما لولا قداس نزلويو عبي أنا وندقف كجبري تي دمت أبزوات أقول لك نبي حكي نحجوس إذا سقوم تزي مساعدة. As you all know, the so-called mainstream media butchers our stories. Analyses about Africans and the people of the global South in general are too often presented in a condescending and patronizing manner, out of view. Of course, this shouldn't be surprising, should it? The fact is that they're in the business of manufacturing consent for profit. انت تبدل نبي حكي ترير زربايو معرباو ميديا نتسقمنا أفريقيا بتزقبا من قد يقلصونيو نزلوا تسقم دما قنچلا بيلو منبر نتي تاريخ هوا مصاصات تسقم نايت تسقم تاريخ هوا مصاص اكري ويدو لينيوم سلامتاي تسقم اباتهم سلازود ديهم لهم اب ديمقراطياويت ريبابليك كونغو سلاماو سل قتلت جينوسايد يفصم انتلو نتا فصامه طرايم كزاربوز دليل سلامتاي كم خوينو نتي ام مبراق دي اس ار ديمقراطيك ريبابليك كونغو او زفصم زلو انتايو سلامتاي كم غبرالو اتمي معدنات او زلو مني شرقو زلو بخمي منقد يشرقالو نابي زخي زلو تزب خمي نبرالو نخ قلت يدلينيوم سباتي قاتلوهم زلو كستن خستو كل جزته ديستورتد قال كفالناتو ايرترات اجيدالا نو قطبانا ايرترا ليتشي بلان انترنت يبلان قال قبل خلو سلامنتاي نزبل ملسكن ابت ميدياناتو ما يمصوني فرانس 2024 ويون دوتش فيل بي بي سي سي ان ان جعب ايرترا خزار بخلو انترنت كم زي بلا قال كم زي بلا قال كم زي بلا سلامنتاي زي بلا ديل كايم كن اقدا سلازلوا نزي ايم صواني it's always a plan distortion نتي حقي فرق حقي ينغرو مالتي انترنت يلان كيتكا تشغبرو نزي سبج او حقوم يميبل سلامنتاي زي يلو انتي سلازقونه انترنت كلتشح انا كلتشحن حدني ايميل اوتي ناتي ايميل ياهو ميل شعود وصخو كلتشحن هذا كلتشحن سوري ينفرسم ساعتو خشو ياوتي انترنت شعوني رابيرترا رجعون لهم بماسنجر شات نقبرنا نيري انترنت يحري انتي سلازقاطمه يرترا توزبل مغنياتو زخونه ነገር ከም ዘይትቀብር ገይሮም ስለዚ አገድዋ ነዚያ ጉዳይ እዚያ ግን አይዛርቡላንም ነዚ ኤግዛክትሊ ነዚያ ተዛረብ ዘላ ድማ thank you very much ከምዛ ዓይነት ድምጽ ድማ የድልዩ ነዚ ድምጽናትና ደውጽ ሓገዝ የድልዩ oriented special interest groups that are housed in warmongering capitals of the global north. So technically they're doing their job. The good news is that more and more people are now aware of this dreadful act, and they're actively seeking out media platforms that lead conversations and offer solutions that are disruptive of this process. So انتايو ابزي اجي كنتنقع كنكلالنا ناي بحكي تناتنا زانتا ندق خوت تناتنا حقتات ندق مجمريا انا كم جورج اخري يقولو مجمريا منينا كنا مزلنا حزبنا هنا كنا مزلنا معناته زنبو حبرتسب من اسي ابدق سلازلنا قدامنت ايرترا زطقما افريقا فليط الله عرب فليط الله تشاينا فليط الله ويون امريكا ويوروبا سلد فلط يكون نحنا ايرتراويان فليطنا نتحقق تتقبلنا
معناته إيرترا مجمريا تسفاناتا كاب إيرتراويان كاب زخونة يكونن سلازي كان فوكس ناتي ني إيرتراويان كم يجير كاب حدا مسمر حد النتنان لولاونتان كم يجيرنا نخبر زي تقدامي أوبجكتيف ناتي نا channel قد زين لكن أفريقيا أو كنا ممكن كلا لنا سودما بستفل عليه دمسي سلازي بسكالوت سومالاويان بارتنر كوينكا بسكالوت أفريقياويان بان أفريكانيستس بحر كوينكا بسرح دما بتعمل صندوق سرح سلازخونة ناي كلنا تملالي كاز قيادي يعني دما نتزرحوا بكونجر نافذ بنا ممسا نتزول كنتات نمان كندقف علينا نمان كنقتال لنا قبلكم يا دكتور فوريسوس دماغ نسقرين هج تنلي أفضل خليها بصنعتك تروح مسايها سعيري ترانا كل تحري أمور الزري لعقاب سو زيا بوست زياتري وازلهم دكتور فوريسوس او صاي انت تبل سادما ايرترا كاب اي ام اف كندي لك حلوا بزمصي لكم نيرانا فيديو ايرترا زيرو لك كم زلوا كندي غزي حتيتا زيرو غزي كم زحتتت قال فيديو مصي لكم نير منالبات ابزي يتوانا له سلازي نت ويب سايت ناتهم تشيجرو كندي غزي ترانزاكشنز كاب اي ام اف زحتتتو نزبل زيرو غزي زخونه ترانزاكشن هيستوري كم زي اللي ايرترا كاب كاب من يغطب لك كاب IMF سنتيم كم زي وسدتن بفصومن كم زي حتتتن زقلت حبريتا رينا لنا and this is big news معناته هجرات كلها أبو خينن من البعض تايم مترجم له لما أنتي قربابتنا بزعبا نفسهم تزارب واسم عجي هون هي دزيانن who where are we የሚለው ዲፋይን የሚያደርገው በሞት አፋፍ ላይ መሆናችን ነው እኛን ዲፋይን የሚያደርገን ከምንም ነገር በላይ هذا بزل ملس دارك مستبصح بقلن بستزاربيو اخفم نحناينا مسبز معبلنا نحناينا مناطق بصرحنا نحناينا بمركب كيرنا هندن بصحنا بلا بلا معاتنا قوم بالله الى لي بلا تصرح زلو كندي تاريخن كندي سلطان نفلق سباتنا اوكي حج خابي لغا قد مخلت الشح قد مسلسه الشح سب قد مسمع بيلا نيرت بلا لغا وربات ناو قد بسمت مع بالكرابي لغا حجي نحنا نفسنا حتى زلنا يبلا له ابزو انزي افقدو خيرنا مقبلنا لمنا ابلعنا حزبنا يطملو نبل انت لنا بافنا عفف مبالن قرانت زي كوينو ابكوننت ناي كل تشح تاريخ علنا بصعدو زي تجزانا حجرنا نبلكا قدم كلهم تم تجزيهم تبلم زلغا ابتنا جريفا ملمن بايتا وصر حدا تسرعك بانديرا خانصفكا تخبو لي سلام مريم سلا ابن عرقاو تبل انت لغا نسخه فخرات رايمبر تعبيد رايمبر ولا حنتقم نجر يبلكان قد نسمع بيلا نير انت بالكادما حساوي زبلا كسب ايكون تاريخها بلاش خازلغا وي ونقلص اقام لك يزلكا سلازي وي ونتم قدم تاريخ زغبرو زنبرون مساخو من ركب يبلو من يخبلكا سلازي بعلم يمزولو زلو on this is the next channel لنا تاريخ علنا انا بسينا نيرنا غرينا نيرنا كتبل صنهكا تقمتي الكادما 10 مليون حزبناتنا رديت ابهصص حجزنا رديت ندلنا نابلك اختزارب كلها I think embarrassing زحفري ይሄ ነው ዲፋይን የሚያደርገን የላሊበላን ግንብ የሰራን የጎንደርን ቤተ መንግስት የሰራን የአክሱምን ሐውልት የሰራን ይሄን የሰራን እንዴት አድርገን ለምናለን እንዴት አድርገን ለማኝ ሆነን እስከ መቼ ድረስ ለማኝ እንሆናለን የሚል زيات اذا قال زي نحن اكو لمنتينا ملسي الومنيرو ابيد ما استاج مسيو نحن لماني انت غابي كون كخاسخا نحن خمسته يلك تفكر لما انت يكون كان فقد استجد يكون كانت لمن زل خايلو مع عامه تزاريبهم نيرو لان كانوا انت لما انا مخانا يرسعنا بزياو دقيمو مال አላችሁ እንዴት ሰው ይሄን ምድር ይዞ ምግብ ይለምናል አውሮፕላን ይለምን መኪና ይለምን ሳተላይት ይለምን እንዴት ምግብ ትለምናላችሁ ብለው አይሰድቡንም ወይ የሚለው ጉዳይ ቁጭት ይፈጥራል ያ كلهم مرحتيهم كم زبلون كم يجيرنا الزو كل كلنا نلمن يس نقولنا يزقر منا قد مسب ناتنا اي تجازعنان تتجازيكم دما قد مسب حراز خونكمن اب كوريا سراوي سدينا انا بكالاي كنات علم ساتينا انا كفاين كل زي تاريخ زي حقيو اي تفصمنا انه لكوننا هاو كاملومي دحر حساب تاريخك اتزحفرن زحرقن كنات دما مسير تراي ولا دار مخانوي So isn't what doesn't get air travel كتسوله لك تكلالك nothing against Ethiopia again frame of man تنا تحسبنا عمرهم كسر وي تقبع وي كنا تقبلك لما أنا أدي سابا سرقاس لسرحك لعلج بس حكا خي مثلا أب كاب كتما غير كان ده راحت كات راي كده نص خيزله جينا تمرت زياته وحكمنا زياته تكنولوجي
ካብ ቴክኖሎጂ ኣዝዩ ርሒቑ ዘሎ ህዝቢ እንተለካ ኮይኑ መጀመርያ ንዑ ምስ ገበርካ ከምዚ ኤርትራ ትወዳደር ኣብቲ ገጠራት ናይ ኤርትራ ዘሎን ገጠራት ናይ ኢትዮጵያ ዘሎን ኢኻ ተወዳድር ዘለካ ኣብ ካፒታል ሲቲ ዳ መን ይገብር እዚኣ ኩሉ ሰብ ከሰብለላ ዘለዋ ሓቂ ስለ ዝኾነት እያ ኣምፂልኩም ዘለኹ ናይ ሎሚ ኣርእስቲ ኣብዚ ክንውዲና ላይክ ግበሩ ሰፖርት ግበሩ ኮሜንት ናትኩም ግደፉ ኣብ ታሕቲ ድማ ኩሉ ናትኩም ርእቶታት ፀሓፉ ነቲ ትገብሩልና ዘለኹም መደባት ድማ ብልቢ ነመስግን እናበልኩ ምናልባት ሓንቲ ኣብ መዛዘሚት رأخ تقبر عصر حزو نبرار ينتصر لويح قعزو عين فناته نسيو خند ترقمو يريتراونت عين فناته نسيو ودا ترقمو يريتراونت يريتراونت ما درحونت يريتراونت حبن شغلنت عين قدد عن معراري نترر كم منعري بعالت اكوي لبو تسبري اريد راونت سعاري زقم زغدي اريد راونت سودي رأخ تقبر عصر حزو نبرار ينتصر ويحب عزو عين فناته نسيو خند ترقمو يريتراونت عين فناته نسيو ودا ترقمو يريتراونت يريتراونت ما درحونت يريتراونت حبن جغلنت عين قدد عن معراري